أي حواري أبدا زلهم مسلم كتدولي تسفاي كبر حج خاني أبزناي سينجل بروجرام زستبهال كله نقرأكم يدلي سخاتكم كحساباتكم تتنقرون الدس مسبلني إذا خانتايو ندحر تما ودات تحتيتهم انت عينت كوالي خات دلي ندحر تباهيلهم زي أني مزبلو كند زعد مخلو له قمتا خند زكخونا له كدراويت وكأيح وتسلم كم خاني نوحت أجر خمان زبلو قلي مالتي وحدات يوم جن دحن نايت أجر خمان زارب دو ويدما single mom يدليه وي single mom تبهال أيدليني زبلو خالو كم عدي كبزي خباب عدي إزدلي زبلو خالو كم خاني يا عين تراي قدي لمبر أبتت بقص كله على مالتيو كم ذا عين حبر أي بلونيوم بركة كلاتنا حدا عين حبر إذا لنا أو كم أمارات يبلنا نبزح قال عدنا نحد ناخت بلو تخليها ندحر سفيركم لوجن زي إتات كم زي مشالكم تي كم وسان خوينون دي إلى من دم زقربوه جن انتايم عربي عدم زجاج أزلو و انتاي حائم زجاج أزلو إخاتبل بركة ندحر حاسب كارلوس زي إن كلن سيكونن وسان خوينو يسمعني السوق تي نبي حق أبي هود تقومت هيكون زن بركة عدمي هيكون زن بركة انت عينت حبر قربة سالوا دي ايكون زن بركة سينجل مام دي ايكونتن كمان اسيكونن وساني مالتس كمزي اب ماكينة تبلو كند زعد ماكينة زلوا كند زي قد في ماكينة زلوا كند زي حبر زلوا كمز أقحى ناقحى وي second hand زدلي يا first hand original زدلي كم خاني تي نعد ندحر حاسبنا يوم مرسيدس و بي ام دبليو نا جرمن ماكينة تراي زدلي ويدمان ايشيا تويوتا ميتسوبيشي هينداي زدلي عينت ازار ربايوم زسني كمزي ابتي مصاي سني ابتي ناتكم بحنساب زلخمو هيوت سني وساني كابت وسنتي نطبطات ايكونن لعليو نطبطات الله اوف كورس تتصبغ قال كتسحبك الله اتراكت كتقبرك الله ما نمسب نزخونه سب سنصبق ነገር ይዝደሊ ኖርማሊ ዚ ግን ክሳብ ክንድዚ አጻቢብና ከም ወሰንቲ ነጥብታት ክነቅርቦ ኮለና ግን ኣብቲ ክንመርጽ ኮለና ኸማ ንጋገይ ዘለና ይስማዓኒ ማለት እዩ እንታይ ዓብሰልካ እንድሕር ዚ ኩሉ ኣማሊኣ ግን ናይ ነፍሳት ራይት ገብር ኮይና ሕልና እንድሕር ዘይብላ ኮይኑ ማቴሪያሊስቲክ ጥራይ እንድሕር ኮይና ኣቕሓታት ጥራይ እንድሕር ትፈቱ ኮይና ሓድሽ ኣቑሑት ፀፀኒሓ ትገዝእ እንድሕር ኮይና ዘየድልያ ንዓኻ ኸማን ብኽብረት ዘይትሕዘካ ኮይና ወይ ተናእሰካ ኮይና ዳውን ትገብረካ ኮይና ወይ 10 ግዜ ምስ ካልኦት ተወዳድረካ ሰብኣይ መናሽማ ግን ከምዚ ዝገብረላ እዚ ግን ከምዚኡ በዓል እዚ ግን ማኪና ገዚኦም እዚኦም ግን ገዛ ገዚኦም ኢላ 10 ግዜ እንድሕር ጭንቀት ፈጥረልካ ኮይና ቅንዕና ኸ እንድሕር ዘይብላ ወይ ማይንድ ጌምስ በሓንጎልካ ትጻወት እንድሕር ኣላ እንታይ ዓብሰልካ ዘጽባቕም ከምዚ እዚ እንድሕር ዘይትገብረለ ኮይንካ ከምዚ እንድሕር ዘይኮንካ ኣይትፈትወንን ኣለኻ ማለት እዩ ከምዚ guilt tripping ይበሃል እዚ ምሻለኩም ከምዚ እንድሕር ኮይንካ ከምዚ ማለት እዩ ከምዚ እንድሕር ዘይገበርካለይ ከምዚ ማለት እዩ ኢላ ከምዚ ምስ ካልኦት ተወዳድረካ ወይ ምስ መሓዙታ ድያ ከምኡ ከዓ ገሊአን ያ መንሽም ኸማን ሓቲትን ነይሩ እዚ እኳ ኸማን ሓቲትን ነይሩ ንዓኻ መሪፀካ ግና መወዳእታ ዘይትረብሕ ገለ ዓይነት ኮሚታት እንድሕር ትብለካ ኮይናስ እንታይ ዓብሰልካ ጽባቐ ድዩ ቁመታ ድዩ ፀጉራ ድዩ ሕብራ ድዩ እንድሕር ኣሮጋንት ኮይና ኣሮጋንት ማለትስ በቲ ጽባቕናታ ጥራይ كله يا تشرفون እንድሕር ኮይና ብሂወታ ማለት እዚ ኩሉ ጽባቐ ሒዘ ንዓይ ዝኣመሰለት ሒዝ ኣነ ዝኣመሰልኩ ወይ ለካስ ልዕሊ ዕፅፊ ልዕሊ 10 ዕፅፊ እዩ ዝግባኣኒ እንድሕር ከምኡ ስምዒት ሓድገልካ ኮይና ብሱላት ተሓሳስባ እንድሕር ዘይብላ ኮይኑ ስኒ እዚ ኢታት ኩሉ እንታይ ዓብሰልካ بجكا مالتيسني كمزي سخان بعلخاسنا أبتي تحدت كلها نقول إلكا انتي خات مسج تسدد زلخا تي superficial تنايل علاوي تراي كم ترئي مالتيسنا علاوي وسان زي كونا أبهيود beauty مالتي تصبغناتا body انتي عينت نفس اللوانو واحدة حد سرديا تقرأها خميو
ሓንጎላ ድዩ እቲ እምሮ ናታ ብስለት ናይ እምሮ ገለ ግን ኣብ ግምት ኣይትእትወን ኣለኻ ስለዚ ኣብ ከምኡ ኸማን እቲ መጀመርያ ትምኒት ክንፈጥር ከለና ወይ እቲ ንደልዮ ክንፈጥር ከለና ብሓንጎልና ወይ ኣብ ኣተሓሳስባና ካባና እዩ ዝጅምር እንታይ ዓይነት ጓል እየ ዝደሊ ክትብል ከለኻ ክትሓስብ ኣለካ ማለትኒ እቲ ወሳኒ ብሂወትካ ዝኾነ እዩ ወሳኒ እምበር እዚ ኩሉ ናይ ላዕላዊ ፅባቐ ወሳኒ ይኮነን ብኸምኡ ከዓኒ እንድሕር ርኢናዮ ብዙሓት ኣዋልድና ኣብ ፅባቐ ማራ ይግደሳ ስለምንታይ እቲ ድሌት ናይ ወዳት ከዓ ብዝያዳ ኣብ ፅባቐ እዮም ዝርእዩ እምበር ኣብ ውሽጢ ፅባቐ ጥራይ ኣይርእዩን እዮም ኣብ ተሓዳር ምስኣትኻ ከዓኒኻ ኩሉ ተለልዮ ኦፍ ኮርስ ግን ቅድሚ ኣብ ከምኡ ምእታውካ ወይ ቅድሚ ሪሌሽንሽፕ ምጅማርካ ስኒ እቲ ትትምነዮ ስኒ ንጹር ክኸውን ኣለዎ ባህሊት እየ ማለት እንታይ ዓይነት ሰብ እየ ዝደሊ ኣብ ምሳይ ኣብ ሂወተይ ክህሉ እንድሕር ትብል ኮይንካ ክስታይ እቲ ጠባያት እንታይ ዓይነት ጠባይ ማቴሪያሊስቲክ ዘይኮነ ትሕልና ዘለዋ ትምህርቲ ዘለዋ ወይ ትምህርቲ እንድሕር ዘይብላ ከዓ ኣሎ ትምህርቲ እኳ ከማን ናይ ግድን ወሳኒ እኳ ኣይኮነን እቲ ጠባይ ማለት ሓደ ሰብ ትምህርቲ ሃልይዎ ፅቡቅ ጠባይ ኣለዎ ማለት ኣይኮነን ሓደ ሰብ ከዓ ንትምህርቲ ዘይብሉ ክፉእ ጠባይ ኣለዎ ማለት ኣይኮነን ብናይ ተፈጥሮ ድዩ በቲ ናይ ኣይተዓባብያ ድዩ ብኩሉ እዩ እቲ ቀንዲ ናትና ካራክተር ዝፍጠር ክትብሎ ትኽእል ኢኻ ወይ ድማ እቲ ኣተዓባብያና እንታይ ክሳብ ሕጂ ፅልዋ ገይርልና ኣብቲ ሕብረተሰብ ንነብረሉ ወይ ኣብቲ ፋሚሊ ንነብረሉ ተፈጥሮ ከዓ ኣሎ ማለትኒ ብተፈጥሮካ ከዓኒ ውሱን ካራክተር ኣለካ እንድሕር ዝተብልኩም ኣብ ቆለውዕ ከማን ይረኣዩ ድሮ ሓደ ቆልዓ ንኽመቅል ዝኾነ ነገር ኣይሽገርን እዩ ገሊኦም ቆለውዕ ግን ብንእሽቶኦም ኤጎኢስቲክ እዮም ናይ ነብሶም ጥራይ ዝፈልጡ ኣለዉ ስለዚ ናይ ተፈጥሮ ጠባያት ከዓ ኣሎ ከምኡ ከዓ እቲ ግዜ ከዓ እቲ ናትካ ጠባያት ዝቕይሮ ኣሎ ማለት እዩ ስለዚ ኣብ ከምኡ ቁሩብ ኦፕን ክንከውን ኣለና ባህሊት ኣነ ማለት ከምዚ እቲ ኔሮ ማይንድድ ከምዚ ፀቢባ ኣተሓሳስባ ክንሕድር የብልናን and ናትና ዕድል ከዓ ብኸምኡ ክንዓፅዎ የብልናን ንኣብነት ሲንግል ማማ ይደልኒ እንድሕር ኢልካስ እንታይ ኣለዎ ድዩ እንድሕር ጥዒቲ ኮይናስኒ ስለምንታይ እንታይ ፀገም ኣሎ ሲንግል ማም ምዃና ቀዳማይ ነገር ወሲን ባዕላ ዝመረፀቶ ነገር ኣይኮነን እቲ ሂወት ናይ ሂወት መርመራ እዩ ክንብሎ ንኽእል ኢና ማለት ስ ማንም ሲንግል ማም ትበሃል ፈሊጣ ክስታይ ትገብር ኣይኮነትን ከምዚ ብኮነይላስኒ ካብ ሰብኣይ ክፈላለየ ሽግር ስለ ዝነበረ ስለዘይተሰማምዑ እዮም ተፈላለዮም ወይ እሱ ናብ ካልእ ዓዲ ስለ ዝቐየረ ወይ እሱ ካልእ ሒዙ ንዓኣ ጠሊምዋ ስለዚ ዝኾነት ሲንግል ማም ስኒ እቲ ጠባይ ናይቲ ሲንግል ማም ወሳኒ እምበር እቲ ኩነታት ሲንግል ማም ምዃናት ኣይኮነን ወሳኒ ባህሊት እየ ስለዚ እንድሕር ከምኡ ጌርና ከዓኒ ኦፕን ማይንድድ ኮይና ካብዚኣ ዓዲ ጥራይ ዝደሊ እንድሕር ኢልካ ከማን ከምኡ እቲ ዕድልናስኒ ባዕልና ነፃብቦ ኣለና እቲ ዕድል ካብ ውሱን ዓዲ ሲንግል ማም ኣይደሊን ነዋሕ ጥራይ ዝደሊ እዚ ከዓ እንታይ ዝበሃል ከደራዊት ጥራይ ዝደሊ ወይ ቀያሕ ጥራይ ዝደሊ እንድሕር ትብል ኮይንካ እቲ ዕድል ናትካ ከማን ፀቢብ ይብሎ ማለት እዩ ካብ ኩሉ ከዓ ወሳኒ ዘይኮነ ኣርእስትታት ነጥብታት እዩ ስለዚ ንዓይ ኩሉ ግዜ እዩ ዝገርመኒ እዚ ናይ ሲንግል ፕሮግራም ክርኢ ከለኹ ናይ እዚኦም ኣሕዋትና ኣብዚ ቲክቶክ ድዩ ወይ ኣብ ዩቲዩብ ዘሎ ብጣዕሚ እዩ ዝገርም ስለዚ እቲ ቀንዲ እቲ ኮኸብ ናይ ክልቲኹም ክራኸብ ኣለዎ ክጋጣጥም ኣለዎ ሶቪዞ ከምዚ ካብ ርሑቕ ኮንካ ከማንስን ከምዚ ዓይነት እየ ዝደሊ ከምዚ ኣቕሓ ትእዝዝ ዘለኻ ከቢድ እዩ ናይ ዕድል ጉዳዩ ብኸምኡ ዝላለዩ ኣለዉ ክፉኡ ፅቡቕ እዩ ክብል ከማን ኣይደሊን እየ ግን ከከም ዕድልካ እሱ ክትረክብ ትኽእል ኢኻ ግን ብጠቕላላ ኣብቲ ኖርማል ሂወት ከማን ናብ ዝኾነ ኣብ መርዓ ዲኻ ትላለዮ ወይ ሾፒንግ እንዳኸድካ ከማን ወይ ኣብ ግዜ መገሻ ማለት ኣበይ ንመን ከም ትላለዮ ክትፈልጥ ኣይትኽእን ኢኻ ዝተፈላለየ
ኣብ ደገ ገዛኻ ኸማን ክትላለያ ትኽእል ኢኻ ኣጋጣሚ ጓል ዓድኻ ተረዲኹምኒ ሶ እቲ ቀንዲ ግን እቲ ኣተሓሳስባና ስለምንታይ ኢና ክንዲ ዝነፃብቦ ዘለና ካባይ ክንዲ ዝዓመት ክትንእስ ኣለዋ ዋይ እንድሕር እቲ ካልእ ኩሉ ፐርፌክት ኮይኑስኒ ካባኻ ክንዲ ዝዓመት እንድሕር ዕብይ ዝበለት ኮይና ኸኒ እንታይ ኣሎ ድማ ዕድመ ኸኣስኒ ያ ሓደ ፀጋ እዩ ካልኣይ ነገር ከዓ መንዩ ክሳብ ክንደይ ዓመት ኣብዚኣ ዓለም ዝፀንሕ ኣይንፈልጥን ኢና ኣቐዲምና ስለዚ እሱ ኢታት ከማን ኣብ ግምት ክንእትዎ ኣለና እቲ ድሌትና እንድሕር ፅፉፍ ዘይኮነ ኸኣስኒ እቲ እንታይና ንደሊ እንድሕር ዘይንፈልጥ ኮይና ወይ ኣብቲ ወሳኒ ዘይኮነ ንሂወት እንድሕር እቲ ኣቴንሽን ይሕዲርናዮ ንኽንመርፅ ከማንትኒ ጌጋ ምርጫ ክንፈጥር ንኽእል ኢና ክብል ይደሊ እስኻትኩም እንታይ ትሓስቡ and መወዳእታ ከዓኒ ወይ ካል መዓልቲ ኣብ ካልእ ቪድዮ ትሕሸኩም መስለንሳ እዚኣ ኸይትነውሕ እንታይ ክትገብር ከም ትኽእል ክነግረኩም ክፍትኒ ከም ሓሳብ ይስኹማን እዚ ከዓ እንታይ ኣብዚ ዝበልኩ ሓሳብ እንታይ ይመስለኩም እስከ በዓልኩም መርምርዎ እንታይ ትብሉ ኣብዚኣ and ካብ ኩሉ ከዓ ወይ ድማ ካልእ ከዓ ባ መወዳእታ ክብለኩም ዝደሊ እዚኣስ ምስ ከም ዝዓልየት ነይራ ኣይደልያኒ ኣይ ጥርንፋኒ ገለ ኸማን እዚ ኸማን ጌጋ እዩ እስኻ እንድሕር ዘይጠርንፍካ ምን ዳኣ ክጥርንፋ ድሓር ከዓ ናይ ብሓቂ ምስ ካልእ እንድሕር ጭራሽ ከይዳ ከዓ ውይ ንብል ስምንታይ ግን ኣብቲ እሳ ዝወሰነቶ እስከ ድሓን ወዲ ዓዲ ይሕሸኒ ዝበለቶ ግዜ ከዓ ንነፅጋ እዚኣ ኸማን ዓብ ኣርእስቲኣ እንድዒ ኔሮ ማይንድድ ኮይኑ ይስማዓኒ መብዛሕትኡ ግዜ ግን ኣብ ከምኡ እንታይ ሽግርና ኮይኑ ዝስማዓኒ እስኻ ይኮንካን ሽግርካ እቲ ሰብ እንታይ ክብለኒ እዩ እዚኣ ደኣ ምስ ምዚኦም እንድያ ነይራ ምስ ዓዱ እንድያ ነይራ ወይ ምስ ካልእ ዓሌት ወትኤቫ ብዘይገድስ እሱ ሕጂ እንታይ እዩ ሓደገኛ እቲ ሰብ እንታይ ክብለኒ እዩ ስክፍታ ናይቲ ህዝቢ እዩ እምበር ናትካ ኸማን ኣይኮን መብዛሕትኡ ግዜ እዚኣ ኸማን ፈትሻ ባዕልኻ ከዓ ከምዚ ኸማን ዕድልካ ተፃብብ ኣለኻ ካብኡ ኸማን ማለትስ ካብቲ ተመክሮ ናታ በሲላ ኸማን ናብ ወዲ ዓዳ ትምለስ ትህሉ ወይ ከምኡ ከዓ ሲንግል ማም ካብቲ ተመክሮ ሓዳር ቀዳማይ ዝነበራ ብሱል ጠባይ ሒዛ ኸማን በረኸት ዝኾነ ሓዳርካ ሒዛ ኸማን ክትመፅእ ትኽእል እያ ስለዚ ስኒ ኣይ ዶንት ኖ እቲ ኣተሓሳስባናስ ነፅፋሓዮ ይብል በድናተይ ኣተሓሳስባ እስኻትኩም ከ እንታይ ትብሉ ብዚ ከምዚ ፀቢብ ኮይኑ ይስማዓኒ ኣብ ገሊኡ ነጥብታት እዚ ከዓ ንነብስና ኢና ንዕንቅፍ ዘለና እምበር ንማንም ኣይንዕንቅፍኒና ዘለና ንነብስና ኢና ንጎድእ ዘለና ከምኡ ከዓ ንሕድሕድና ንጎድእ ኣለና ብርከስ እስኻ እንድሕር ዘይኣከብካያ እቲኣ ሲንግል ማም ወይ ምስ ካልኦት ዝኸደድ መን ደኣ ክእክባ ትፅበያ ኣለኻ ብኡ ገይሮም እቲኦም ደቃ ኸማን ክጠፍ እዮም ማለት እዩ ካብቲ ሕብረተሰብ ንዓኣ ዝሓቑፋ እንድሕር ዘየለብቲ ሕብረተሰብ ማለት እዩ ስለዚ እቲኦም ቆለውዕ ናታ ኸማን ፍሉይ በረኸት ሒዞም ክመፁ ይኽእሉ እዮም ኣብቲ ስድራ ቤት ስለዚ open minded ንኹን ደቅኻ እዮም ደቂ ሓውኻ እዮም ደቃ እዮም ስለዚ ከምኡ ከዓ ክንሪኦ ኣለና እንድሕር ከምኡ ዘይኮንና ከዓ እቲ ዩኒቲ ኣብቲ ሕብረተሰብ ከማን እንዳበለ እዩ ዝመፅእ ፋሕፋሕ እንዳበልና ከዓ ክንመፅእ ኢና እንድሕር ከምዚ ፀቢባት ተሓሳስባ ሒዝና ተረዲኹምኒ ስለዚ እዚኣ ናትኩም ሓሳብ ከዓ እስከ ንገሩኒ ቴንክ ዩ ባይ